ኢትዮጵያን ማለት ነው እንዳልነበረች ከካርታ ዓለም እናጠፋታለን። በዓል ኤርትራ በፂሖም ፅቡቅ ኣላ ኤርትራ ይብሉ ነይሮም፣ ብኢትዮጵያ ገይሮም በፂሖም ማለት እዩ። ኣብ ወፃኢ ዓዲ ሰፊርካ ንስኻ በርገር እንዳበላዕካ ዝፍታሕ ነገር ኣይኮነን። ግብፂ ትዕወት ክብሉ እዮም ኩሎም ሕጂ። ኣድራ ሕጂ ንስኻ ኣብ ዕወት ድኻ ክትብል ሕጂ ኣብ እንድሕር ዳ ምስ ኢሳያስ ኣገጢሙ። ኤርትራ ጠብሻም ነው ድሃ። ዋይ ዋይ። የኢሳያስ ስህተት እሱ ነው። ጥላቻው ኢዝ ተርብል። ጥሩ ነገሩ የኤርትራ ህዝብ ካሁን በኋላ አይዋጋም። ዝኸየድ ዘሎ ከይዲ ንኩናት ዘምርሕ እዩ ዝመስል። ኣቦይ ትግራዊት እመደይ ኤርትራዊት። So what? መስተ ጨካን ናይ ልባ ኣዛሪብዋ ዶ ናይ ገጻ ኣዛሪብዋ ገለገለ ኢሎም። ንኣድጊያ ዘይከበዶ ንመጽዓን ከበዶ። ኤርትራዊት እያ እንድያም ዝክራ እየ ካብ ጀርመን መኪና ኣነ ክገዝእ በይነይ ማንም ሰብ ከይሓወሰስ በይነ ክገዝአልካ ፍቐደለይ ኢላ። ሓፁር እዚ ክልቲኡ ህዝብስ ፖለቲካ ጥራይ እዩ ኢልካ ዶ ትሓስብ? ፅልኢ ባእሲ ነይርዎ ኣይፈልጥን እዩ። ባእሲ ዝነበረ ኣብቶም መራሕቲ እዩ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ደሕና ዲኹም? እንሆ ሎሚ እውን ከምቲ ልሙድ ብሓድሽ ቪድዮ ቢልና ተራኺብና ኣለና ማለት እዩ። ተመስገን። ክሳብ መወዳእታ መደብ ምሳና ጸኒሕኩም፣ ኣብ መወዳእታ ድማ ናብ ናይ ሎማዓንቲ ቪድዮ ኣቲኹም ቪድዮታትና ተኸታቲልኩም ደስ ስለ ዝበልኹም ሳንኩ ንሕወስ ቪድዮ ክንሰርሕ። ታፕታፕ ግበሩ። ኧረ ፎሎ በሉና። ናብ ካልኦት ሼር ጌርኩም ሳብስክራይብ ጌርኩም ንርእይቶ ጽሒፍኩም እትወጹ ሰባት ብምልኡኹም ማለት እዩ። ኣዝየ ኣዝየ ብጣዕሚ እየ ዘመስግን። ናብ ናይ ሎማዓንቲ ቪድዮ ክንሰግር ኢና። ቅድሚ ምስጋርና ግን ሃነጽ ዝኾኑ ርእይቶታት ኣለውና። ክነንብቦም ኢና ማለት እዩ። ናብዞም ርእይቶታት ክንከይድ ኢና። እንታይ እሞ ክንብል፣ ኣምላኽ ይርዳእኹም ብሩኻት ህዝቢ ትግራይ። ደኣ ፈትዩ ፈቲኻ ትቐርቦ፣ ጸሊእኻ ከኣ ትርሕቆ ኣይኮነን። ምኽንያቱ ንስድራኻ ስድራይ ኣይኮኑን ክትብል ዝከኣል ኣይኮነን። እንተበልካ እውን መሳርሒ ኣሎ ክትርትዓሉ ትኽእል። ስለዚ ካብኡ ወጺኹም ካብቲ ዘለናዮ ማለት እዩ፣ ንህዝቢ ኣፍሪካ ዝጠቅም ነገር ስርሑ እዩ ዝብለና ማለት እዩ። ለሚዮ፣ we are not the same. You are from Tigray, he is from Eritrea. A lot of country, they speak English, but they are not the same. You have to remember that Eritrea by Eritrean for Eritrean always. ጽቡቕ ኣለኻ፣ ጽቡቕ ኣለኻ። Keep on going. ፋኑስ ቀሽ፣ ፋኑስ ቀሽ። ደስ በሃሊ ርእይቶ እዩ ዝህበኒ ኩሉ ግዜ። ሰላም ሰላም ሽዱ ሓውና፣ ዕድመን ጥዕናን ይሃብካ። ብልቡናኻን ብፍልጠትካን ኣዝየ እየ ዝድነቕ። ካልኣይ ከኣ ጠቓምን መሃርን ትሕዝቶ ስለ ተምጽኣልና ኣዚና ኢና ነመስግን። ኣጆኻ በርትዕ። የቐንየለይ፣ የቐንየለይ፣ የቐንየለይ ብርጌድ ንሓመዱ ፍትሓዊ። ብጣዕሚ ብጣዕሚ እየ ዘመስግን። ትእማር ሰሎሞን፣ welcome again። ትእማር ጸገሙ ሓደዝ ግን ንሱን እዩ ዝፈልጦ። እንተኾነ ናይ ኣእምሮ ጸገም ግን ክህልዎ ዝኽእል እዩ። ምስ ጥዕንኡ ዘሎ ከምዚ ኣይፍጽምን። ንሓፍትና ኣብ የማና ኢዱ የማሙቃ፣ ንስድራኣ ድማ ደበስ እዮብ ይደብሶም። ናይ ክልቲኦም ስድራ ሕማቕ ረኺቦም፣ ዝሕዝን ፍጻመ። ትኽክል ኢልኪ ኣለኺ ትእማር ማለት እዩ። ትኽክለኛ ኣበሃህላ ናትኪ። ክክክክክክ ቆንዳፍ ዓጋም እዚኣ ኩሉ ግዜ ትጻረፋ ማለት እዩ። ዓወት በርሀ ኣታ እዚኣ ኸኣ ደስ በሃሊት ርእይቶ ትህበኒ መን ኢኻ? ብጣዕሚ ብጣዕሚ እየ ዘመስግነኩም። ናብ ናይ ሎማዓንቲ ቪድዮ ክንሰግር እንተለና ብጣዕሚ ብዙሓት ብዙሓት ዕላላትን ቁም ነገራትን እዮም ዘለዉ። እስኪ በዚ ሓውና ክንጀምር ኢና። ዶክተር አብይ አህመድ አሊ፣ እኛ የኤርትራ ሰዎች በጣም ነው የምንወድህ፣ በጣም ነው የምናከብርህ። ከኤርትራ ጋር ሰላም ስላመጣህም በጣም ነው የምናከብርህ። ሁሌ እናስታውሰዋለን። 12 seconds later. ኢትዮጵያን ማለት ነው እንዳልነበረች ከካርታ ዓለም እናጠፋታለን። ኤርትራ ብምግዳልካ እንታይ ረዮ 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 ኣብኣያ 12 ሰከንድ በቃ ናይ ከምዚኦም ዝበሉ ሰባት ኣተሓሳስባ መብዛሕትኡ ግዜ ክንክተል የብልና እንትብል ተለኹ ስታንዳርድ የብሎምን። ፍሬም ኦፍ ናይቲ ሓሳቦም ሲ መነፅር ዘቐመጥዎ ወይ ከዓ ከም ስታንዳርድ ካብዚ ብኣንፃር እዚ እየ ተዛሪበዮ ዝብልዎ ነገር የብሎምን። ሶ ንከምዚ ዝበሉ ሰባት ሰሚዕኻ ማይ ኢኻ ሓቂንካ ክትተርፍ ትኽእል። ርእዎም ኤርትራውያን ከምዚኦም ዝብሉ ዘለዉ ኢሎም ኩሉ ኤርትራዊ ከምኡ ከም ዝሓስብ እዮም ዝገብሩ ዘለዉ። ብፍላይ ሕጂ ብዙሓት ኣሕዋትካ ኣብ ኢትዮጵያ ኣቐሚጥካ ብዙሕ ሰብ ኣብ ኢትዮጵያ እንከሎ እስኻ ክትፍክር በታ ኣምሓርኛ እሞ ኣብይ ኣሕመድ ከመይ ይሰምዓካ? እዚ ሕጂ ኣብይ ኣሕመድ ዝፍክር ዘሎስ ኣብይ ኣሕመድ ኣይሰምዖን እዩ፣ ኣብይ ኣሕመድ ኣይርእዮን እዩ። ብሰንኪ እሱ ዝፍክሮ ዘሎ ግን እንታይ ጸገም ከምጻሉ እዩ ዝፍለጥ ነገር የለን ማለት እዩ። እምበር ብኢትዮጵያ ገይሩ ኤርትራ በጺሑ እዩ፣ ኤርትራ በጺሑ ጽቡቕ ኣላ ኤርትራ ገለ እዩ ዝብል ነይሩ። በዓል ኤርትራ በጺሖም ጽቡቕ ኣላ ኤርትራ ይብሉ ነይሮም፣ ብኢትዮጵያ ገይሮም በጺሖም ማለት እዩ። ኣብዚ መጺኦም ከዓ ሕጂ ነቲ ፖለቲካ እዮም ዝግስግሱ ዘለዉ። ስለዚ ኣቃሊልኩም ኣይትረኣይዎ ማለት። ኣይ ትኽክል ኣሎ። እቲ ናይ ነሽነሽ ናይ መወዳእታ ዘረባ እዩ ማለት ገዛእ ዝኾነ ሓሳብ ወይ ከዓ እቲ ትኽክለኛ ዝበሃል ሓሳብ ኣርቲኩሌት ገይሩ ዝተዛረቦ ንሱ እዩ። ብዙሓት ኣሕዋትካ ኣብ ማእኸል ዓዲ ኣቐሚጥካ ወይ ከዓ ዝተሰደደ ብዙሕ ሰብ ዘለዎ ዓዲ ምዃና እንዳፈለጥካ ማለት እዩ። ብዝኾነ ይኹን መለክዒ ምስ መንግስቲ ዘለካ ናይ ላዕልን ታሕትን ውጥጥ ኣብ ድሌትካ ኣብ ወፃኢ ዓዲ ሰፊርካ ንስኻ በርገር እንዳበላዕካ ዝፍታሕ ነገር ኣይኮነን። ምክንያቱ ኣብዚ ኮይኑ ዝሳቀ ካሊእ ሰብ እዩ፣ ወዲ ድኻ እዩ፣ ወዲ ፅጉም እዩ ዝሳቀየሉ ማለት እዩ እቲ ጉዳይ እዚ። ንምንታይ ከምዚ ዓይነት ዘረባታት ምዝራብ ኣድልይዎም እንድሕር ደኣ ኢልኩም ነጊረኩም እየ። ቀደሞም እውን ክዛረብዎ እንተለዉ ካብ ስምዒት ጎሲዖም ዝተዛረብዎ ቃላት ደኣ እምበር ካብ ውሽጦም ሓቂ ኣካይዳ ፅቡቕ እዩ፣ ተረዲእና፣ መፍትሒ ኣለዎ እዩ፣ ገለገለ ኢሎም ስለ ዝተረድኦም ኣይኮኑን በዚ ሰሪሖሞ ማለት እዩ። ሶ እቲ ፕሮብሌም ካብ መን እዩ ዝምንጩ እንድሕር ደኣ ኢልኩም ካብ መጀመርያ ቀዳማይ ፈላማይ ዝኾነ ተሓሳስብኦም ዓርሶም ፀሊኦም ንካሊእ ሰብ ከድንቑ ወይ ከዓ ንካሊእ ሰብ ካሊእ ሰብ ከድንቕ ስለ ዝረኣይዎ ወይ ድማ ብዘይ ንሱ ዘይሓሰቦ መንገዲ ከምዚ እንዲዮም ማንነቶም፣ ከምዚ ተቃዋሚ እዩ፣ ከምዚ ደጋፊ እንዳበለ ይፀንሕ እሞ ድሕሪ ዝተወሰነ እዋን ከዓ ፍርስ ይብሎ። ከምዚ ሕጂ ዝረኣኹሞ ዝኾነ ይኹን ሰከንድ እዚኦም ዝንቡዓት እዮም። ብኣእምሮ ንባዕሉ ኣተሓሳስባ ሽግር ኣለዎም። ክእረሙ እዩ ዝግባእ፣ ክስተኻኸሉ እዩ ዝግባእ። ሰብ ተገደደ ተገደደ ስታግናንት ኮይኑ በተሓሳስባ ይንበር ኣይብልን እየ። ግን እቲ ዝዛረቦ ዘሎ ዘረባ ፅባሕ ተመሊሱ እንታይ ከስዕብ ከም ዝኽእል ሓሲቡ ተዛረብ ዝሓሸ ነገር እዩ። ንቐፅልና ሜሮና። ገሊኹም ከዓ ግብፂ ትዕወት ከይትብሉ። ዋ ክልቴኹም ኢኹም ሽግር ናይዚ ሃገር። እቲ ደጋፊ ግብፂ ትዕወት ትብል፣ እቲ ተቃዋማይ ግብፂ ትዕወት፣ ግብፂ ትዕወት ክብሉ እዮም ኩሎም ሕጂ። ሶማል ትዕወት፣ እንታይ እሞ ብሶማል ምሻላ ሓድ ወርያ ወርያ ክብሉ እዮም ሕጂ ኸዓ። ወርያ ወርያ ኸ ክብሉና እዮም ኣታ እዚ ህዝቢ። ወርያ። እ? ብሶማል ክንኣቱ ኢና ዝብሉ ኸ ኣይሰኣኑን እዮም ሕጂ። ብሶማል ብባሕሪ ምስ ኣልሸባብ ኮይና ክንኣቱ ኢና ዝብሉ ኸ ኣይሰኣኑን እዮም ሕጂ። እ? ወርያ በቃ ኣኺልና እንድዩ። እንዳ ወርያን እንዳ ኣኽዋነክን ኮይና ተሪፍና። ኤርትራ ጠብሻም ነው፣ ድሃ ነው። የሶማሊያን ባንዲራ እንኳን መግዣ ገንዘብ አጥቶ መጋረጃውን አውርዶ መጋረጃው ላይ ወረቀት ለጥፎ ነው የሶማሊያ ብለ። ሜሮን ዝበልካዮ ትኽክል እዩ። ናይ ሜሮን ዘረባ ሰሚዕና ንሓልፍ እምበር ናይ ሰብኣይ እዚ ርኢኹሞ ዲኹም? ከምዚ ኢሉ ክዛረብ ተሎ በቃ እዚ ፈዚዙ ማለት እዩ። ፈዚዙ እኮ ይዛረብ። ፍዝዝ ኢሉ በቃ ስኢሉ እንታይ ዝበሃል ጥምብዝ ኢሉ በቃ ቀሓሒም ይመስለኒ። መቸስ ኣነ በዚ 2 ዓመት 3 ዓመት ዝነበረ ጉዳይ ዘይፈለጥናያ ሰብ የለን እንዲ ባህሪኡን ዋላ ገለገሊኡን ከምዚ ገይሩ ዝገላበጥ ሰብ ግን ኣነ በቃ ኣብ ህይወተይ ብዙሕ ግዜ ርኤ ስለ ዘይፈልጥ በቃ፣ ሲካ ትግረም ማለት እንታይ እንተኮይኑ እዩ ሰብ ከምዚ ክኸውን ዝኽእል ትብል ብውልቀ የተሓሳስበካ። ኧረ እንደው ለወሬ ማመቼ እናንተስ ነገር እንደው። የመስር የኤርትሪያ። ኣድራር ሕጂ ስኻ ኣብ ዕወት ድኻ ክትብል ሕጂ ኣብ እንድሕር ዳ ምስ ኢሳያስ ኣገጢሙ? ኣነ ኣብይ ጥራይ ዘይኮነ ሰይጣን ይዕወት ከማን ይብል ኣንጻር ኢሳያስ ተኮይኑ። ብራቮ። ንሳቶም ምስ ኣብ ምሽ ነይሮም? ከምታ ምስ ኣብ ዝነበርዋ ንስኻ ምስ ኣብ ትኸውን ምሽ ዶ? ኣንታ ግደፎ እንዳ ኣብይ ደኣ ሰብ ደይኮነ፣ ሰብ እኮ ንኣና ዝመስል ኣመሓዳድሮ ወላ ካሊእ ይኹን ሰብ እኮ ንኣና ዝመስል። እዚ ርኢናዮ ዘይንፈልጥ ሰይጣን ኣነ ኣለኹ ንኢሳያስ ክኣሊ እንተኢሉና ኣጆኻ ኢና ንብሎ። ተደምረናል። ኣታ እዚኣ ታምኩ መሕፈር እኮ እያ። ፈጺሞም እኮ እዮም ዘይስከፉ ደይሓፍሩ። እዚ ኩሉ ዝብሎ ዝነበሩ ይርስዕዎ ነው። ኤርትራ ኢሳያስ ጥላቻው አልተወውም። በጣም ነው የሚጠላ። የኢሳያስ ስህተት እሱ ነው። ጥላቻው ኢዝ ተርብል። ግን ጥሩ ነገሩ የኤርትራ ህዝብ ካሁን በኋላ አይዋጋም፣ አይዋጋለትም። ምክንያቱም በውጊያ ምንም አልተጠቀምም። ትግራይም አልተጠቀምም፣ እሱም አልተጠቀምም፣ የኢትዮጵያ ምንም አልተጠቀምም። በተለይ የኤርትራ ህዝብ ተጠቃ፣ የባሰ ተጎዳ። እና እኔ ኢሳያስ አቅም ቢኖረው አንድ ቀንም አይተውም ብዬ አስባለሁ። አቅም ቢኖረው አያድርም። አሁን ኢሳያስ ውጊያ ከጀመረ ድል አገኛለሁ ወይ አላገኘውም ብሎ እርግጠኛ መሆን አይችልም። ውጊያ ከጀመረ አሸንፋለሁ ወይስ አላሸንፍም ብሎ ማለት ውጊያ ስትጀምር መቼ እንደምትጨርሰው አውቀህ ነው ውጊያውን የምትጀምረው። የማትጨርሰው ውጊያ አትጀምርም። ተረድቷል? የማትጨርሰው ውጊያ ስለማትጀምር ኢሳያስ ጥላቻው አለው። ጀምሬ ግን እጨርሰዋለሁ ወይ ብግን እውቀት የለም። ሕጂ ከምዚ ዝረኣኹሞ እዩ ማለት ኣይጅምርን እየ ይበሃልን እዩ። ኢሳያስ ኩናትን ወረ ኩናትን ከምኡታት ነገር ክፈቱ መዓት እዩ፣ ግን ይውድእ ድዩ ኣይውድኦን ኢሉ ኣፍልጦ ስለ ዘይብሉ መዓዘ ከም ዝውድኦን መዓዘ ክጅምሮ ድሌት የብሉን እኳ ተዘይኮነ ድሌት ኣለዎ መሊኡ፣ ግን እቲ ህዝቢ ኣይዋጋኣሉን እዩ። ምክንያቱ እቲ ህዝቢ ክልቲኡ ህዝቢ ትግራይን ህዝቢ ኤርትራን ካብ ኩናትን ወረ ኩናትን ዘትረፎ ነገር ድኽነት፣ ድሕረት፣ ስእነት፣ ጥሜት፣ ስደት፣ ሕስረት፣ ኣብዚ ዓድኻ ግዙእ ኮይንካ ምንባር፣ ንኻልኦት ሰባት እንዳሸቀልካ ምንባር፣ ኣብ መወዳእታኻ ሃፍተይ ተማዕብለይ ተኻዕብት፣ ኣታዊ ይህልወካ፣ ወፃኢ ጥራሕ ኮይንካ እንዳተሰደድካ ካብ ዓዲ ናብ ዓዲ እንዳተንቀሳቐስካ ኣብኡ ማለት እዩ ኣሪግካ ምሟት። እዚ እዩ ኣትሪፉ ከም ህዝቢ፣ ክልቲኡ ህዝብታት እዚ እዮም ኣትሪፎም ማለት እዩ። ሕጂ እውን ግን ዝኾነ ሓደ ሓደ ሓይልታት ማለት እዩ፣ ኣይ ብዙሕ ኢና እኮ ኣትሪፍናሉ፣ እዚ ጸጋ በረከት ሽሻይ ምላእ ተፋሰስ እዩ፣ ኣስፋልት መሊኡ እዩ ገለ ኢሎም ከውግዑኻ ይኽእሉ እዮም። በቃ ማለት ሸታሕታሕ ዝብል ኣስፋልት ኣሎ፣ ወልዊልካ እንታይ እዩ ዝበሃል፣ ተረጊጽካዮ ዝረስሕ ኣስፋልት ኣሎ። ከምኡ ኢሎም ከእምኑኻ ይፍትኑ እዮም። ግን ብዓይንኻ ከድካ ክትርኢ ከለኻ ከምኡ ስለ ዘይኮነ፣ እንድሕር ደኣ በዚ ዝድሃል ከምዚ ሓደ ሓደ ሰብ ተረኺቦም ምናልባት ክኣምኖም ይኽእል ይኸውን እምበር፣ እታ ሓቂ እዚኣ እያ። በቃ እታ ሓቂ እታ ዘትረፍናያስ ድኽነትን ድሕረትን እያ እዩ። ድዑ ከም ዝመተ ካብቲ ኩሉ ዝነበረ ኩናት እታ ናይ መጨረሻ በቃ ብረቶም ወዲኦም ኢዶም ንክህቡ መቐለ ንክኣትዉ ተባሂሉ እዚ ዘይተኸፍለ ዘይጠፍአ መንእሰይ ዘይረገፈ ኣይነበረን ኣብኡ። ሕጂ ኣብይ ተገዲዱ ናብ ፕሪቶርያ ምስ ከደ ግን ተኾሊፍና ኢሉ ነይሩ ኢሳያስ። ዝተኸልፈ ኩናት ግን ሕጂ እውን ክቕፅሎ እዩ ዝመስል መስለኒ። ስሉሳዊ ነገር ምትእኽኻብ ብምግባር ልክዕ ከምቲ ምስ ኣብን ምስ ሶማልን ኮይኑ ኣብ ናይ ትግራይ ብናይ ሰለስተ ምምኽኻር ዝገብርዎ ሕጂ እውን ግብፂ ወሲኽካ ኣብ ውፂኻ ዝኸየድ ዘሎ ከይዲ ንኩናት ዘምርሕ እዩ ዝመስል። ዝተኸልፈ ኩናት ኢሳያስ ናበይ ገፁ? እስኪ ምናልባት ንዕኡ ንክቕፅሎ ድዩ? ፍርሕን ስግኣትን ስለ ዘለዎ እሞ ንምድላዋት ድዩ? ናበይ ገፁ እዩ እስኪ? ኩናት ደው ኢሉ ናብ ፕሪቶርያ ከይዶም ናብ ስምምዕ እውን ኣትዮም። ስለዚ ኣነ ዘይተፀንበርክዎ ክኸውን ይኽእል፣ ኣነ ዘይተፈቐድኩ ክኸውን ይኽእል። ምክንያቱ ኢሳያስ ብባህሪኡ ንዓይ ኣፍቅዱ ክብል ዝሓስብ ሰብ እዩ። ናብ ትግራይ ዝኣተና ብናይ ኢሳያስ ገታር ፖለቲካዊ ባህልን ዝፀንሐ ቂምታን ኢና። ስለዚ ሕጂ ከዓ መወዳእትኡ ከየንዋሕና ናብቲ ናይ ትግራይ ክንኣቱ ዝበልክዎ ዝተቃፀላ ታንኪ፣ ሬሳ ናይ ኢትዮጵያ ድዩ ሬሳ ናይ ገለ እንዳምፅኡ፣ እዚ ከዓ ዓወት ዘይኮነን። ዓወት ካሊእ እዩ። ንሓደ ጥዑይ ኣእምሮ ዘለዎ ሰብ ኩናት ዓወት ኮይኑ ይፈልጥን እዩ። ዝዕወት ሓሳብ እዩ። ብሓቂ ብሓቂ ኣድኒቐዮ በዚኣ። በቃ ዝኾነ ሓሳብ ተሊካ ተዛሪብካ፣ እታ ሓሳብካ ስጋዕ ትውድእ ናቱ ርእይቱ ይህብ እንድዩ፣ ግን እታ ናትካ ሓሳባት ጠዊ ንዓኻ ክህርመካ ኣይፍትንን እዩ። እቲኦም ካልኦት ግን እቶም ሃገራውያን ኢና በሃልቲ ከምኡ ዝገብሩ ዘለዉ ከዓ ኣመሎም ስለ ዝኾነ ምስጓግ ሰብ ከሳጉጉ፣ እዚ ኩሉ መንእሰይ ሓፁር ኣብፂሖሞ፣ ትግራዋይ ኢኻ ዓጋመ ኢኻ እንዳበሉ ኣሳጒጎሞ መሽኪናይ። ፅቡቕ እዩ። ሕጂ ናይ ኩሎም ናይዚኦም ክሳብ ሕጂ ዘዕለልዎ ዕላል ትኽክለኛ እዩ ኢልና ዶ ሓቀይ ደምዲምናዮ ክንከይድ ማለት እዩ? ዋላ ዳህላክ እውን ዝተዛረበቶ ትኽክል እያ። መወዳእትኡ ከምዚ ዝበሉ ሰባት እውን ኣለዉ። ዓዲ ንበይንትና ትብፅሓና ዝብሉ ሰባት ኣለዉ። ዓዲ ከዓ ንኻልኦት ጥራሕ እምበር ንዓና ዋላ ሓንቲ ብፅሒት ስለ ዘይብላ ትጥፋእ ኢሎም ዝዛረቡ እውን ኣለዉ። ክንደይ መዓት ዕሽነታት ስለ ዘሎ ክንቅፅል ኢና። ባዕሎም ፀላእቲ ዝፈጥሩ ከዓ ኣለውና። ሃገራውያን ኢና እንዳበሉ ሃገሮም ትጥፋእ፣ ገፆም ትርሓቕ ከምኡ እንዳበሉ ሰብ ደሳጉጉ ስለ ዘለዉ፣ ሰብ ኣመል ስለ ዝኾኑ እዮም ከምኡ ዝገብሩ። ግን ኣነ ከዓ ንዖም ክምልስ ኢለ እየ። ኣነስ ኖ ኖ እዩ እምበር ከምኡ ማለት ኣይኮንኩን። ትግራዊት ኤርትራዊት። So what? በቦይ ትግራዊት በደይ ኤርትራዊት። So what? ኣብ ውፅእ ህዝቢ ነይረ፣ ኣብ ጎኒ ትግራዎት ነይረ ከም ትግራወይቲ። እዛ ኣብ ትግራይ ዝበፅሐ ኤርትራ እንተዝበፅሕ ከዓ ኣብ ጎኒ ኤርትራዊት ክኸውን ነይረ ማለት እዩ። ሰብኣውነት እዩ፣ ሂማኒቲ፣ ከም ሂማኒቲ ኣነ ድሓስቦ። በዚ ግን ንዓይ ክተሸማቕቁኒ ካብዚ ሚድያስ ኣይጠፍእን ኢለኩም፣ ስለዚ ክተሸማቕቁኒ። ሕጂ እዚ መስተ እዩ። ኣሕ መስተ ጨካን ናይ ልባ ኣዛሪብዋ ዶ ናይ ገጻ ኣዛሪብዋ ገለገለ ኢሎም። ትስተ ከም ገንዘባ እንታይ ጸጊሙኩም? ንኣድጊ እያ ዘይከበዶ ንመጽዓን ከበዶ ዝበሃል ምስላ ንዓኻትኩም እዩ ዝተመሰለ። ገንዘባ እንድዩ መሰላ። ኣብኡ ከዓ ተዛረበቶ ነገር እኮ በቃ ትኽክለኛ ማንነታ እያ ተዛሪባ። ኣነ ካብዚ ካብዚ ይውለድ እየ። እንድሕር ተተወፂዐን ክልቲአን ርእየን ከዓ ናብታ ተወፅዐት መበልኩ፣ ኣብ ጎኒ ውፅዕ ምኾንኩ። ሶ ሓድሽ ነገር ኣይተዛረበትን። መብዛሕትኡ ምስጢር ኢልኩም ሒዝኩሞ ዝነበርኩም ወይ ከዓ እዚኣሲ በቃ ካሊእ እያ ከምዚ ኢልኩም ዝሓዝኩሞ ነገር ስለ ዝነበረ እዩ ሓድሽ መሲል ተሰሚዕኩም? ከምዚ ዝበሉ ኣጀንዳታት ከ ኣለዉ ድዮም ክሳብ ሎሚ ኣታ ወዲ? ቀጽል እስኪ ዓለም ቦሻዕ። እውን ዝደሊ ገለ ካብኣቶም ሓንቲ እኮ እየ ኣነ። በቃ ደስ እዩ ዝብለኒ በቃ ከምኡ ክርኢ። እንታይ ክትርኢ? ምኽንያቱስ ዋይ ወደይ ብእውነት እዚ ሓዳርስ ረኣይዎ ምስ ኢልኩም እዚ ህዝብስ ከመይ ይኸውን ኣሎ እሞ ረኣይዎ። ብእውነት ብሰንኪ ምስናይና ሲንግል በዚሑ፣ ብሰንኪ ዘይምስናይና ቫዝሊን ተወዲኡ፣ ቫዝሊን ተወዲኡ ጋይስ ፕላስ ጸገም ኣብ ጸገም እኮ እዩ ዘሎ እዚ ህዝቢ። ብሰንኪ ዘይምስናይና እምበር እኮ ኣዋልድ ተጋሩ ዘጨለዋ ኣዋልድ ኤርትራውያን መዓት ኣሎ። በቃ እቲ ትግርኛስ ዕንብብ ኢሉ ተመራዕዩ ውልድ ኣቢሉ ገለ መለ ገለ በቃ መሬት ምልእ ተቢልዋ ገለስ ካብዚ ዝዓብስ መንግስትስ እንታይ ዓቕሚ ኣለዎ እባ ንዓና ክባእስ? መንግስትስ እንታይ ድዩ ዓቕሚ ኣለዎ እባ ንዓና ክፈላሊ ገለ ንዝ ኣይ፣ ክንዲ ገለ ትኾን ሰበይቲ እሞ ዝኹለይ ሜክኣፕን ወዲ ሜክኣፕን ኣምሒሩልኪ መፂኡ ክትዛረቢ ከለኽስ ባዝሊን ተወዲኡ ገለ ገለ ቁም ነገር ትዛረቢ ዘለኺ መሲል። ጥዑይ ዘረባ ኣይትዛረብን እንተ ሓፍተይ። ሰብሲ ኣብ ማሕበራዊ ሚድያ ጅሆ ይተሓዝ እዩ ክበሃል እንተሎ እንታይ እዩ መሲልኪ? ተዛሪብካ ማለት እዩ። ተረዲእኪ? ተዛሪብካ ቁም ነገር ዘለዎ፣ ቁም ነገር ዘለዎ ዘረባ እንተተዛሪብካዮ ንሰብ ጽቡቕ ነገር ስለ ዝኾነ፣ ዋላ ምሳኺ እንተምሸየ፣ ዋላ ምሳኺ ተዋዓለ ጸገም የብሉን። ባዝሊን፣ ወረ ባዝሊን ክተውግዕ ግን ስዳድ። እሞ ኸዓ ተሓቢእኻ ዝግበር ነገር ወይ ከዓ ነውራም፣ ነውራም በዓለገ ኢሉ ሰብኣይ፣ ነውራም ነገር ሰብዚ መጺኻ ትዛረብ ቁም ነገር ዘለዎ መሲልኪ ድዩ? ኣይ፣ ካብያ ባህሊኡስ ደጋሚ ኢሎም። ቀጽሊ በሊ። ህዝብስ ካብ መንግስትስ ህዝቢ ዶ ይበዝሕና? እንታይ ኢና ብመንግስቲ ጥራሕ ንምራሕ ንሕና? ኣነ እኳ ግርም እኳ እዩ ዝብለኒ። ኤርትራዊት እያ እንድያም፣ ዝክራ እየ ካብ ጀርመን። መኪና ኣነ ክገዝእ በይነይ፣ ማንም ሰብ ከይሓወሰስ በይነይ ክገዝአልካ ፍቐደለይ ኢላትኒ። ብደንብ እየ ዝዝክራ። መኪና ክንገዝኦ የዋጽእ ኣሎ ምስ ሰምዐት መምህር ኢላትኒ። ንበረከት ክኾነኒ እዩ፣ እታ መኪናስ ኣነ በይነይ ክገዝኣ ፍቐደለይ ዝበለትኒ ይዝክር እየ። ደሓን በይንኺ እንታይ ጌርኪ ኢልና፣ ዝክር እየ። ናብ 600 ሽሕ ገለ፣ ብኡ መኪና፣ በይንኺ ዋላ እቲ ኣይትግዝእያ፣ እቲ ካልእ ዋላ ኣይትሓወሰላ፣ እቲ ቅርሺ ግን ክኸፍሎ ኢላ፣ 600 ሽሕ ቅርሺ ዝኸፈለት ቆልዓ ይዝክር እየ ኣነ። ኣብ ጀርመን ኣላ። ተረዳዲኣቶም ቪቲዝ መኪና ገዚኦምልና፣ ናይታ ሓፍትና እውን 600 ሽሕ ስለ ዝነበረ፣ ኣብ ማንም ሚድያ እውን ተዛሪበ ኣይፈልጥን። እዚ ወሳሲኽና በዛ ቪቲዝ መኪና በቃ ሸምበለል ምባል ጀሚርና በቃ። ኤርትራዊ እዩ። ጽቡቕ እዩ። ረእይዎ፣ ከምዚ እዩ። ሕልና ማለት ቦርደር የብሉን፣ ካበይ ናበይ ከም ዝኸይድ እውን ማለት እዩ፣ ወሰን የብሉን ማለት እዩ። እዚኣ በዓልቲ ሕልና እያ። ሙሉ ሃይለ ስላሴ ዝተባህለ ከምዚ እዚ ጋዜጠኛ ማለት እዩ፣ ወይ ከዓ እዚ መምህር ሙሉ ንብሎ መብዛሕትኡ ግዘ ብዙሓት፣ መምሃሪ መጻሕፍቲ ማለት ከም ሕብረ ቋንቋ ዝኣመሰሉ ማለት እዩ ካብ ዝደረሱ ሓደ እንድዩ። ኣብኡ ከዓ ንሱ ጥራሕ ኣይኮነን ማለት እዩ። ውሻጠና ሚድያ ብዙሕ ነገር ገይሩ፣ ዓሌት ኣይፈሊ፣ ዝኾነ ሃይማኖት ኣይፈሊ፣ ደስ ንዝበሎ ብጣዕሚ ንዝተጸገመ ሰብ ኢሉ ዝኣመነሉ ማለት እዩ ከይዱ ኣጻርዩ፣ ዝሕግዝ ሰብ እዩ ማለት እዩ። ንሳ ከዓ ብወጻኢ ኮይና ከምዚ ዝበሉ ሰባት፣ ብርቱዓት ሰባት ኣለዉ። እዚኣቶም እንተዘይህልዉ ዶ ምሓገዘ ነይሩ? ኣይምሓገዘን። ብኣግባቡ ንክሕግዝ፣ ቁም ነገር ንክሰርሕ ዘበረታትዕዎ ዓሌት ዘየብሎም ሰባት ኮይኖም ብምፍጣሮም ጥራሕ በጃ ሰብ ጠጠው ዝበሉ ሰባት ኣለዉ። ማለት ዕላማ ምፍጣሮምሲ ብኣግባቡ ዝተረድኦም ሰባት፣ ከምዚኣቶም ዝበሉ ሰባት ሒዝካ ምናልባት ዕዉት ኢኻ ትኸውን። ትሰርሖ ንሱ ከዓ ብጣዕሚ ደስ በሃሊ ነገር እዩ። ቁም ነገር ዘለዎ ስራሕ እዩ ዝሰርሕ። ንሕና ከዓ እንታብኡ ኤክስፔክት ንገብሮ ሓደ ነገር ኣሎ ካብ መምህር ሙሉ ማለት እዩ። ንሱ እውን ብተመሳሳሊ ዓሌት እንተይፈለየ፣ ሃይማኖት እንተይፈለየ፣ ቋንቋን ጾታን ገለ ዝበሃል እውን እንተይፈለየ ንዝተጸገመ፣ ተጸጊሙ ኢሉ ንዝኣመነሉ ኣእምርኡ ንክሕግዝ፣ ምኽንያቱ ካብ ከምኡ ዓይነት ሰባት፣ ኣተሓሳስባ ዘለዎም ሰባት ዝተኣከበ ቅርሺ ወይ ከዓ ገንዘብ ኣብ ከምኡ ክውዕል ስለ ዘለዎ ማለት እዩ። ይምላኣልኩም። ንዓኺ ከዓ ነታ ዋሂባ ትበሃል ዘላ ከዓ ብኡ ማለት እዩ፣ ሃፍታ ብኡ ይቐጽልና ንብል። ካሊእ ኣይንብልና ማለት እዩ። ልቢ ንኻልኦት እውን ብዙሕ ይሃቦም። ኤርትራዊ ዲኻ ትግራዋይ? ትግራዋይ እዩ፣ ኖ፣ ኤርትራዊ እዩ ይብል እዩ። ዝበዝሕ ግን ኤርትራዊ እዩ ክብል እየ ዝሰምዕ። እሞ ቀዳማይ ሕቶይ እንታይ እዩ? ሓደ፣ ንምንታይ ኢኻ ከምዚ ዓይነት ኣወዛጋቢ ኾንካ ማለት እዩ? ኣነ ትግራዋይ እየ፣ ግን ከምዚ ዓይነት ኣወዛጋቢ ሕቶ ዝመፀ ኣብ ኤርትራ ተወሊደ ስለ ዝዓበኹ እዩ ክኸውን ዝኽእል ማለት እዩ። ኦኬ፣ ኣብ ኤርትራ ተወሊድካ ኢኻ ዓቢኻ? እዎ። ክልቲኡ ህዝብስ ኣጸቢቕካ ትፈልጦ ኢኻ ኢለ እየ ዝሓስብ። ሓጹር እዚ ክልቲኡ ህዝብስ ፖለቲካ ጥራይ እዩ ኢልካ ዶ ትሓስብ? እዎ፣ ሓጹር እዚ ክልተ ህዝቢ ፖለቲካ እዩ፣ ካሊእ ምንም ክኾን ኣይክእልን። ክልተ ሰለስተ ግዜ እኮ ተራኺቦም ተፈላለዮም፣ ተራኺቦም ተፈላለዮም። ካብ መዐሪና ንድሕሪት ዋላ ከድና ማለት እዩ። ተራኺቦም ተፈላለዮም፣ ተራኺቦም። ብሓፂሩካስ ዝሓለፈ ናይ ሰላም ግዜስ ከመይ ከም ዝነበረስ ኣነ ከይተዛረብኩስ እቲ ተሰኒዱ ዘሎ ቪድዮስ ክምስክረልኪ ይኽእል እዩ ማለት እዩ። ያ፣ ብጣዕሚ። ካብኡ ሕጂ እቲ ቀረባ እዋን እኳ ካብ ዝተራእዩ ነገራት ሓደ እንድሕር ደኣ ግልጽ ኣቢልና ርኢናዮ ሲ፣ ብዙሕ ጽቡቕ ነገራት ዝተራእየሉ ዘመን እዩ ነይሩ። ስለዚ ኣብታ ናይ መወዳእታ ዝተገብረት ዕርቂ ኣነ እውን ንባዕለይ ሓቂ ንምዝራብ እቲ ቪድዮ ከፊትና ኢና ንርኢ ነርና። ከምዚ ቦርደር ብዛላምበሳ ክኽፈት እዩ እሞ ናይ ሎማዓንትስ መዓልቲ ዕርቂ እዩ ምስ ተባህለ ኩሉ ሰብ ዳርጋ መብዛሕትኡ ቴሌቪዥን ከፊቱ እዩ ዝርኢ ነይሩ። ካባይ ሓዊሱ ኣነ ህፃን ቆልዓ ሕጂ ፍቕሪ ዛንታ ወይ ምዝንጋዕ ኣብ ከተማ ኣስመራ ወይ ኣብ ከተማ ባፅዕ ዶ ምፅዋዕ ዶ ገለ ዝበሃል ኣነ ሪአ ኣይፈልጥን። ግን እስኪ እንታይ ክኸውን እዩ ዝብል መብዛሕትኡ ሰብ ኤክስፔክት እንዳገበረ ፀኒሑ ሽዑ በቃ ብጣዕሚ ብዝገርም ኩነታት ድማ ኩሉ ሰብ ዳርጋ ናብ ብኽያት ዝኣተወሉ ኩነታትን ፍጻመን ነይሩ። ለካ ከምዚ እውን ነይሩ እዩ ማለት እዩ። ኣሕዋት እውን ኣለዉ እዮም ቦርደሮም ተፈላለዩ ሲ ብዝኾነ ሰብ ሰራሕ ዝኾነ ነገር ሲ ብጣዕሚ ኣብ ሽግር ዝወደቑ እውን ኣለዉ እዮም ኢልናስ ዘይሓዘነ ሰብ ኣይነበረን። ገለገሊኡ ነቢዑ፣ ገለገሊኡ ከዓ ስሒቑ ማለት እዩ። እቲ ምስሓቕ ማለት ካብ ሓጎስ ዝመንጨወ። ሶ ብዙሕ ዘጋጠመሉ እዋን ስለ ዝነበረ ኣጸቢቕና ንዝክሮ፣ ኣይንርስዖ ኢና ማለት እዩ። ኣለዎም በቃ። ኣንሕና ና ሰብ ኣብ ዓለምስ ኣንሕና ጥራሕ ኢና ሰብ እዮም። ደፋራት እንዲዮም። ጣልያን እንዲዮም ድብልዎም፣ ንኤርትራውያን ከዓ ጣልያን፣ ተረፍ ጣልያን እዮም ድብልዎም። እቶም ተጋሩ ንኩሉ ሰብ ሽም ሂቦሞም። እና እዞም ተጋሩ ጉረኛታት እዮም። ኣብ ጥራሕ መዓኮሮም ክጉሮ ንመዓት እዮም። ንኦሮሞ ጋላ ብልዎ፣ ንገለ ገለ ብልዎ፣ ስድታት እዮም። ስድታት በቃ ኣኺሉ። ናቂ ወዳቂ። እዚ ንዓቕ ሰብ ድማ ኩሉ ዘወድቕ እዩ። ሰብ ጻት። መሊሰን ካብ ዝመፅን ምሳይ ክወዳደራ ፍትና። ቆራበዕ። በጻብጽ። ብግዲ ጽረፍ እናብሉኒ። ንሸዊት ሰልዲ ስጋብ ደመለሰ ኩሉ ግዜ ተጋሩ ኣብ ርእስኹም እየ ዘለኹ ኣነ። እዛ ቆማላት። ቆናጫት። ህዝቢ ኤርትራን ህዝቢ ትግራይን ሓደ። ወይለይ ጉድ። ሰብ ንባዕሉ እውን እንትጻረፍ ከምዚ ትርኢኻ ማለት እዩ። ኣነ ደስ ኢልኒ። ዓርሳ እውን እንዳጸረፈት ገለ ይሪኣ ውዒለ ማለት እዩ። ኣበቢኖ። ኣይ፣ ኣበባ። ኣበባማ ብሱሩ በቃ ኣለኪ እዩ ማለት እዩ። እስኪ ቶማስ፣ እሺ። መዓልቲ ጽልኢ ባእሲ ነይርዎ ኣይፈልጥን እዩ። ባእሲ ዝነበረ ኣብቶም መራሕቲ እዩ። እዞም መራሕቲ ከዓ ሕጂ እንታይ ኮይኑ? ኣብ ትግራይ ዘሎ ህዝቢ ነቒሑ፣ ኣብ ኤርትራ ዘሎ ህዝቢ ነቒሑ፣ ክበልዖም ምዃኑ ፈሊጦም ይዕረቑ ኣለዉ። ያ፣ ከምዚ ጽቡቕ ሰናይ እዩ። ንዓና ደኣ ሰላም ናፊቕና ነይሩ ክትብል ኣይትሓፍርን ዳ? ዶብ ዝሓንጽጸ ምስ መንግስቲ፣ ምስ ኤርትራ፣ ናብ ኤርትራ ከይድ ዶብ ዝሓንጽጸሉ መንግስቲ ኢትዮጵያ እዩ። ንህዝቢ ትግራይ፣ ትግራዋይ ኩሉ ግዜ ንኤርትራዊ ዝናፍቕ። ትግራዋይ ንኤርትራዊ ጸላእ ነይሩ ተትኸውን፣ ኤርትራዊ ናብ ትግራይ ክመጽእ ከሎ ሓሪዱ ምቆለጦ ነይሩ። ውግንናይ ምስ ሰለስተ ኣካላት። ትኽክል እዩ፣ ትኽክል እዩ። እዚኣ ሕጂ ምንም ክትወጻ ዘይብላ ዘረባ፣ እቲ ሓቂ ዘረባ ከም ዘላታ ኮፍ ትብል ተላ ማለት እዩ። ሰባት ኣለኹም ከም ደስ ኢልኩም ትዛረቡ። ገለገሊኦም ሰባት እኮ ዝዛረቡ ዘለዉ ካብ ክሳዶም ላዕሊ እዮም ትብሉ ሰባት ኣለኹም፣ ካብ መልሓሶም እዮም ትብሉ ዘለኹም፣ ብዙሕ ትብሉ ኢኹም ማለት እዩ። ህዝቢ ትግራይ ንህዝቢ ኤርትራ ዝፈትወሉ ሓደ ምኽንያት ሓው ስለ ዝኾነ ጥራሕ እዩ እምበር፣ ውዕለታ ገይሩሉ፣ ቁም ነገር ገይሩሉ፣ ኣይገበረሉ ኢሉ ኣይኮነን። ወይ ገንዘብ ይርከቦ እዩ፣ ባሕሪ ኣለዎ፣ ገለ ኢሉ ኣይኮነን። ማለት በዚ እኮ ባሕሪ ንጥቀም ኣለና፣ ኣይንጥቀምን የበልና ንሕና ማለት እዩ። ኣሎ፣ መዓት ኦፕሽናት እውን ኣለዉ። ግን ፈጺሙ ክኸውን ዘይነበሮ ዓበይቲ ዓበይቲ ዝበሃሉ ስሕተታት ተሰሪሖም ስለ ዝተፈላለየ፣ እቲ በዚ ዘሎ ህዝቢ ድማ፣ ብወገን ትግራይ ዘሎ ህዝቢ ድማ ንእሽትለይ ማለት እዩ፣ ናይ ዲሞክራሲ፣ ናይ ብመጠኑ ብዓቕምኻሲ ጋሻ ተቐቢልካ እውን ናይ ምትእንጋድ ንባዕሉ ዕድል ስለ ዝረኸበ፣ ዕድል ኢልና ንጸውዓ እዚ፣ ምኽንያቱ ጽቡቕ ዕድል ስለ ዝኾነ፣ ነዚኣተን ስለ ዝረኸበ ከም ፈተነ ገይሩ ወይ ከዓ ሞኪሩ፣ ተሳኺዑ ዶ ኣይተሳኽዐን ብዙሕ ነገራት ስለ ዘለዎ ማለት እዩ። ሓባጥ ጎባጥ ኣለዎ። ኣብ መዕቆቢ ስደተኛታት ንባዕሉ ብወገን ትግራይ ኮይኖም፣ ዝተፈላለዩ ናይ ሙስናን ናይ ምጥፍፋእን ስራሕቲ ዝሰርሑ ሰባት ሓዊሱ፣ ብወገን ኤርትራ ድማ ኣብቲ መዕቆቢ ስደተኛታት ማለት እዩ ከይዶም ክስልሉን ኣብኡ መፂኡ ዝዕቆብ ዘሎ ማሕበረሰብ እናተበታተነ ክነብርን ብኣውራጃ ንክስርሓሉን ተገይሩ፣ ኣብቲ ኲናት እውን ክንደይ ሽግራት ከም ዘስዓበ ማንም ሰብ ይፈልጥ እዩ ማለት እዩ። ስለዚ እዚ ኩሉ ሽግር ከም ዘለዎ ኮይኑ ግን እቲ ህዝቢ ኣትሊስት ፈቲኑ፣ ተወሓደ ተወሓደ ሞኪሩ፣ ሕውነት እዚ ኣበይ ኣለኺ ኢሉስ ኣናድይዋ ማለት እዩ። ካብዚ እንድሓር ያው ንሪኦ ማለት እዩ። ሓቢርና እቲ ሓድሽ ጀነሬሽን ከ እንታይ ዓይነት ኣቀባብላን እንታይ ዓይነት ምልከታ ይህልዎ ዝብል ኣነ ሙሉእ ዘይጎደሎ ጥርጣረ ዘይብሉ ማለት እዩ። እቲ ዝነቅሕ ዘሎ ሕብረተሰብ ምስ ትግራይ ፍጹም ሰላም ክኸውን ድሌት ከም ዘለዎ እዩ ዝርድእኒ ብወገን ኤርትራ ማለት እዩ። ምኽንያቱ ካብቶም ዝሪኦም ናይ ምዝራብ ዕድል ዝረኸቡ እየ። እቶም ምዝራብ ዕድል ዘይረኸቡ ወይ ከዓ ኢዶም ተሳሒቡ ንድሓር ተጠምዚዙ ጽላኣት ተሰቢኾም ዝዓበዩ ሰባት ኣነ ናይ ምስማዕ ድልየት እውን የብለይን። ካብኦም እውን ናይ ሰላም ድልየት ወይ ከዓ እቲ መበገሲ ካብኦም ዘይኮነ ዝመጽእ ተማሂሮም፣ ተማዒዶምሉ፣ ተመኺሮም ናብ ሰላም ኣይኣትዉ እንተይኮነ፣ ንቐደም ግን ኢኒሽሽን ካብኦም ክመጽእ ኢልካ ስለ ዘይትሓስብ ካብ ምንታይ ክበቁል ዘይተዘርአ ስለ ዘይበቁል ማለት እዩ። ዘይዘራእኻዮ ይዕጸድን ንጽልኢ ኢልካ ዝዘራእኻዮ ኣእምሮ እንድሕር ኣለካ ከዓ ጽልኢ ዝዓጽድ ማለት እዩ። ሶ ብኸምዚ ኢና ተረዲእናዮ። ንቐጽል። ቁጽሪ 1 ምስ ህዝቢ ትግራይ፣ ቁጽሪ 2 ምስ ህዝቢ ትግራይ፣ ቁጽሪ 3 ምስ ህዝቢ ትግራይ። ህዝቢ ትግራይ ብልጠቅም መገዲ ተኾይኑ ምስኡ ተለጊቡ ህወሓት ይበሎ፣ ዓረና ይበሎ፣ መን ይበሎ፣ ዓደይ ህዝበይ ልጠቕመል ተኾይኑ ልኡለ ተሓጊዘዮ እሰየው። ኣዋን ካልእ ኢላ እንድሕር ደጊፈ ህዝበይ ልጎድእ ኮይኑ ተግንዮ ተለኹ ግን ይምጉቶ፣ ይቃወሞ። ሶ ኮንፊውዥን ተፈጢሩ ነይሩ። ማሙኡ ዝስ እንጂ ልብል ሓምል ነበረ ስታስ ኖ፣ ኖ፣ ሓሜለ ክብል። ጌታቸው ልመርሖ፣ ለታይ ትመርሖ፣ ገብረ ክርስቶስ ልመርሖ። ኖ፣ ኖ፣ ኖ። ኣነ ሲስተም እየ ተምሂረ፣ ሲስተሚክ ኣይዲያ። ምሕሳብ ብስርዓት ምሕሳብ። ነገራት ትሪኦሉ ተበጣጢሰን ልወደቓ ቆርቆሮን ብጣሽን ምናምን ጨርቅን ኣይኮነ ጌርካ ትርእዮ ይኾነ። ከም ሲስተም ክሓስብ እየ ዶክትሬት ተምሃርኩ። ዶክተር ኦፍ ፊሎሶፊ ማለት እቲ ትሓስበሉ መንገዲ ላብ ብርኪ ፍልስፍና ምዕባይ ማለት እዩ። እወ፣ ንዑ ኢና ሕጂ ምሁር ተወላዋይ፣ ምሁር ወላዋይ እዩ ኢልኩም ዝገለጽኩሞ፣ ኣብቲ ታሕቲ ጽሒፍኩሞ ዘለኹም ፓራዶክስ ዝኾነ ዘረባ ምዃኑ እዩ። ኣነ ሲስተም እየ ተማሂረ፣ ሲስተሚክ ስትራክቸር እየ ተማሂረ። ሲስተም ማለት እንታይ ማለት መሲልካ? ቅልል ብዝበለ ማለት ብለድ ሲስተም፣ ስርዓተ ምትንፋስ ሲስተም፣ ኮምፒውተር ሲስተም፣ ጋቨርንመንታል ሲስተም፣ ፔመንት ሲስተም፣ ሲስተም፣ ሲስተም ትበሃል ሰሚዕኻ። ሲስተም ማለት ሓደ ሓደ ባንከርስ ወይ ከዓ ኣካውንታንት ኮይኖም ማለት እዩ፣ ኣብ ባንክ ትሰርሑ ተለዉ ነቶም ወለድና ክዕሽዎም እንተለዉ መብራህቲ ጠፊኡ ሲስተም የለን ዝብልዎ ንሱ ኣይኮነን ሲስተም ማለት። ሲስተም ብዙሓት ኮሌክቲቭሊ ብዙሓት ነገራት ሓደ ዕላማ ወይ ከዓ ሓደ ስራሕ ንክሰርሑ ወይ ከዓ ሓደ ኣውትፑት ንክህልዎም ተገይሮም ተቃናጅዮም እንትሰርሑ እንተለዉ ማለት እዩ። ሲስተም ይበሃል። ንኣብነት ኣብ ጎይላ ክትስዕስዕ እንድሕር ደኣ ኮይንካ ጠቕላላ እንተርኢናዮ እቲ ናይ ደርፊ ሲስተም ወይ ከዓ እቲ ናይ ምዝንጋዕ ሲስተም ማለት እዩ፣ እቲ ናይ ተሃድሶ ሲስተም ጎይላ ንኣብነት እየ ወሲደ። እምብልታ ዝነፍሕ ኣሎ፣ ጭራዋጣ ኣሎ፣ ሳዕሳዕ ኣሎ፣ ኣቦ ጎይላ ኣሎ፣ ዲጄ ኣሎ፣ ወይ ከዓ ዝስዕስዕ ሰብ ኣሎ፣ ትስዕስዐላ፣ መብራህቲ ዘብርህ ኣሎ። እዚኦም ኩሎም ነታ ሳዕስዒት ነታ መርዓሲ መርዓ ኮይና ክትቅጽል ዝገበሩ ብምሉኦም ማለት እዩ። እዚኦም እቶም ዩኒትስ እንድሕር ደኣ ኣኻኺብካዮም ኮምፖነንትስ ኮይኖም ሓንቲ ሲስተም ይፈጥሩ። ኣብ ትግራይ እውን ከምኡ እዩ ዘድሊ። ካብ ዝኾነ ይኹን ከባቢ ይኹን ሰብ ብዘየገድስ ካብ ጫፍ ራያ ክሳብ ጫፍ ሑመራ ብሰሜን ብምብራቕ ገለ ዘሎ ሰብ ብምሉኡ ነቲ ስርዓት ማሕበረ ማለት ናይ ትግራይ ሓድነት ማለት ናይ ትግራይ ግዝኣታዊ ሓድነት ዘኻዕብት ብምሉእ ኣተሓሳስባ ኣሎ፣ ሰብ ኣሎ፣ ኣሰላልፋ ኣሎ፣ ኣቃወማ ኣሎ፣ ኣደጋግፋ ኣሎ። እዚ ብምሉእ ማለት እዩ። እዚ ብምሉእ ተሓባቢሩ እዩ ሲስተም ዝበሃል። ስለዚ እቲ ሲስተም በዚ ብስትራክቸር ብፍላይ ከዓ ማለት እዩ እንድሕር ደኣ ርኢናዮ ድማ ቨርቲካል ስትራክቸር ኣሎ፣ ሆሪዞንታል ስትራክቸር ናይ መንግስቲ ኣሎ፣ ገለ ገለ ኣሎ። ሰባት ብዝተፈላለየ ኮንትሪቢሽን ኣብ በብርክዩ ናይቲ ኣመራርሓ ኣስተዋፅኦ ክገብሩ ይኽእሉ እዮም። ኣስተዋፅኦ እንትገብሩ ተለዉ ገለገሊኦም ብፍልስፍና፣ ገለገሊኦም ብመዳይ ጥዕና፣ ገለገሊኦም ብዲሞግራፊ፣ ገለገሊኦም ብኣርኪኦሎጂ፣ ገለገሊኦም ብኮምፒውተር ሳይንስ፣ ገለገሊኦም ብስነ ምሕደራ ህዝቢ፣ ብብዙሕ ነገር፣ ብኣካውንቲንግ፣ ብባንኪ፣ ብሕክምና፣ ብኩሉ ማለት እዩ። ብስነ ማዕዳን ምኽርን እዮም ዝህቡኻ። ሓደ ሰብ ዝኾነ ዘረባ እንትዛረብ እንተሎ ናይ ግድን ነታ ፖለቲካ ተዘይተዛሪብዋሲ ሞይኡ እኮ ኣይኮነትን። በቃ ግዴታ እንታይ ግበር ትብልዎ? ሞይኡ እንተዘይኮይናስ ሞያኻ ክትከውን ኣለዋ ኢልና ኣይነገድዶ። ምኽንያቱ እዚ ብጣዕሚ ዝደኸመ ኣተሓሳስባ፣ ንዓና እውን ከም ሕብረተሰብ ሒዙና ዝጠፍእ ኣተሓሳስባ እዩ ዝብል ኣገላልጻ ኣለኒ ማለት እዩ። ናብ ናይ ሎማዓንቲ ቪድዮ እንኳዕ ደሓን መጻኹም ኢለ ዝኣተኽዎ ቪድዮ እዩ። ደሓና ቀንዩታ፣ ጸጽቡቑ የስምዐና። ጽቡቕ ሓሳብ እንድሕር ደኣ ኣለኩም ብርእይቶ መልክዕ ኣብ ናይ ኮሜንት ሴክሽን ወይ ከዓ ኮሜንት ቦታ ብርእይቶ መልክዕ ጸሓፉ። ሓደሽቲ እንድሕር ደኣ ኮይንኩም ሳብስክራይብ ግበሩ። ነባራት ኮይንኩም ትከታተልዎ ነዚ ቪድዮ ጠቓሚ ኮይኑ እዩ ወይ ከዓ ጠቓሚ እዩ ኢልኩም ትሓስብዎ ናታትኩም ውፅኢት እውን እዩ፣ ናይ ርእይቶታትኩም ውፅኢት እውን ስለ ዝኾነ ብሼር መልክዕ ማለት እዩ ናብ ካልኦት ንኽባጻሕ ግበርዎ። እንተ ነቲ ናይ ሎማዓንቲ ዝነበረና ቪድዮ ግን ብኸምዚ ዛዚመ ኣለኹ። ሰናይ ምክታል ይኹነልኩም ኢለ ዝጀመርኩዎ ደሓና ቀንዩታ ክብለኩም እየ። ቻው። ልዋም ቅነ።